እዚ ነቲ ደንበ ተቃውሞ ከዓ ንነዊሕ ስለ ዝነበርናዮ እንታይ ዝብል ትርኢ ብግልፂ እኳ ክገብርዎ ውሑዳት እዮም ዝፍትኑ ወይ እውን ኣብዚ ድሒሩ እዩ መፅዩ። ኣነ እንታይ ዝብል መረዳእታ በፂሐ መሲልካ፣ እዚ ኣብ ዝሓለፈ 20 ዓመት ኣትሊስት ኣነ ዘርከብኩሉ ካብ 2010 ዝተኸደ ዝነበረ ኣካይዳ እንተሪኢኻዮ፣ እቲ ኣብቲ ፖለቲካ ክመፅእ ዝደሊ ሰብ ሮል ሞዴል ናይ ዲሞክራሲ ናቱ እቲ ትግራይ ህወሓት ዝኽተሎ ዝነበረ ሞዴል እዩ። ብኣፉ ክገልፆ ኣይደልን እዩ፣ ግን ሳምሃው ከምቲ ናይ ትግራይ ዘሎ ኣተሓሳስባ ወይ እውን ኣካይዳ ክኸይድ ዝደሊ እዩ። ሕጂ ክልተ ነገራት ክትምልሰለይ ይደሊ ወይ እውን ናትካ ትዕዝብቲ ኣብን። ሓደ እንታይ ዝብል ኣሎ ናይ ኣልበርት ኢንስታይን ዘረባ ዝብልዎ ሲ insanity ሲ doing the same thing and expecting different results። ን15 ዓመት you follow the same playbook። ፕሌይቡክ ኣላ ንኤርትራ ምስ ስይጣን፣ እዛ ሃገር መይታ እያ፣ ተስፋ የብላን፣ ተኣሲሩ እዩ፣ ህዝቢ ይስደድ ኣሎ፣ ዜሮ ተሪፋ እያ። ካብ 2010 ሲ the same playbook every time ነዚኣ ኢኻ ፑሽ ትገብራ። ቀደም ኣብ 2011 12 ጀሚሩ ይዝከረኒ፣ እቲ ሽዑ ኣበርቲዑ ዝዛረብ ዝነበረ ተኣልዩ ደኺሙ ካልእ ሪፕሌስ ዝገብሮ፣ ካልእ ሪፕሌስ ዝገብሮ፣ the same playbook። ሕጂ እንታይ እዩ? ብሓደ መንገዲ ከይድካ ኣብ መወዳእታ ኣበይ ከም ዘብፅሓካ ነቶም ቅድሜኻ ዝነበሩ ዘይምርኣይ ኣሎ ሓደ። ካልኣይ እቲ ንስኻ ከም ሞዴል ትጥቀመሉ ዘለኻ ማለት እዩ፣ ኩሉ እቲ እሱ ዝተኸተሎ እቲ ኣብ መቐለ ዘላ ጉዳይ ንሪኣ ዘለና ኢና። So do you want ኣብ መወዳእታ እቲ ናትካ ሮል ሞዴል ሲ ኣበይ ከብፅሓካ? እታ መኪና ሲ ከም ሱዳን ክትከውን ናይ ሱዳን ሞዴል ተነይርካ፣ ናይ ሱዳን ሞዴል ኣበይ ኣብፂሑ ኣሎ ርኢና ኣለና። እቲ ዲሞክራሲ ትራንዚሽን ካብ ሓደ መንግስቲ ከም ሊብያ ኮይንካ ምስ ተበገስካ ኣኽር መሓጦ ይብሉ ብዓረብ፣ ናይ መወዳእታ ስቴሽን ሊብያ እያ። ራይት ናው ሊብያ ኣበይ ኣላ ንሪኣ ኣለና። ኤግዛምፕል ዝበሃል ዘይብሉ ኩሉ እቲ ዝርእዮ ዘሎ የመን used to be stable ዝኾነ ሃገር እዩ ነይሩ። ዲሞክራሲ ፈቲኖም and then they failed። ሕማቕ ኣወዳድቓ፣ ክዕረ ዘይክል ኣወዳድቓ ማለት እዩ። ኦልሞስት ከባቢ ፍርቂ ናይቲ ሃገር ቁፅፅር ናቱ የብሎምን። በዓል ኢማራት ገለ ይፃወትሉ ኣለዉ። ሱዳን ሓደ ሬጂም ነይርዎም፣ ዝደለኻ በሎ፣ ስቴብል ሃገር ነይሩ። ኣይኮነን ንሶም ኣንሕና ሰሪሕና ገንዘብ ኣኪብና ክንወፅእ ንኽእል ነርና። እሱ ኣየዕገቦምን። And then ካልእ መንገዲ መሪፆም completely failed state fail ዝገበረ ርኢና ኣለና። ሊብያ ብ25 ሳንቲም 20 ባኒ ትገዝእ፣ ሊትራሊ ዳርጋ ከይሰራሕካ ክትገብረሉ ትኽእል ሲስተም ፈጢሩሎም ነይሩ ነቲ ሃብቲ ናይቲ ሃገር። እሱ ኣየዕገቦምን። They try to change it and ሊብያ ሕጂ ዘላ ንሪኢ ኣለና። So there is example፣ ኣብነት ድሕሪ ኣብነት ድሕሪ ኣብነት ድሕሪ ኣብነት። ኣበየናይ ዓውዲ ናይ ዓለም እዮም ከምቲ ንስኻ ትፍትኖ ዘለኻ ፈቲኖም እቲ ንስኻ ትደልዮ ዘለኻ ኣብ ርእስኻ ዘሎ ዓወት ከምፅኡ ክኢሎም? ስለምንታይ ካብ ካልኦት ክትምሃር ዘይትኽእል ዝብል ኣነ መብዛሕትኡ ግዜ ኣብዚ ከምኡ እየ ነቲ መንእሰይ እውን ክነግሮ ዝደሊ። Give me an example፣ ሓንቲ ከይዶም ኣብ ከምዚ በፂሖም እዮም፣ ከምዚ ስለ ዘጋጠመ ድማ ኢና ከምዚ ንደሊ ዘለና። ሕጂ ሱርያ ይብሉ ኣለዉ። This is after ድሕሪ ሓደ ዓብዪ ትራንዚሽን ሱርያ ተቐይሩ ኣሎ። But we don't know ናበይ ከም ዝኸዱ። ሓደ ከባቢ 70 ፐርሰንት ናይቲ ዓዲ እቲ መንግስቲ ኣይቆፃፀሮን እዩ ኣብዚ እዋን እዚ። So ፕሌይግራውንድ ናይ ብዙሓት ካልኦት ሃገራት እዩ። ነዳዲ ዘለዎ ኣሜሪካን እስራኤልን ኣለዉ ኣብቲ ቦታ እቲ። And then ቱርኩ ናቱ ፅልዋ ኣለዎ፣ ራሽያ ናቱ ፅልዋ ኣለዎ። ሽም ዘይብሎም ሓይልታት ድማ መሊኦም እዮም ኣብቲ ዓዲ። ነዚ ድማ ከም ሓደ ከም ሱርያ የማስለና ኢሉ ዝምህለል ሰብ ኣሎ ወይ እውን ከምዚ ምረቓ ማለት እዩ፣ ከም ሱርያ የማስለና። Tell me እንታይ ክትብል ትኽእል ነዚ ኩሉ ኣካይዳ ስለ ዝሓለፍናዮ ሲ ንዓኻ እንታይ ይረኣየካ? ብግምጣሉ ድማ ኣብ ኤርትራ ዘሎ ኩነታት ካብቲ ከቢድ ብድሆ ሰጊርና ናብ ሓድሽ መድረኽ ኣብ ንኣትወሉ ዘለና እቲ ለውጢ ምስግጋር ናይ ስልጣን ወይ ገለመለ ትርእዮ ሲ ምስዚ ኣብ ካልእ ጎረባብትና ዘሎ ከመይ ውሕስነት ዘለዎ ኮይኑ ይስምዓካ? ነዋሕ ሕቶ እያ፣ ሶሪ። ናይ ብሓቂ ግን ናይ ልቢ ብዙሕ ዝሓስበላ ሕቶ እያ ነይራ። ፅቡቅ ገይረ ተረዲአካ ኣለኹ። ሕጂ ኣብ ዝኾነ ነገር ትገብሮ ጉዕዞ ሲ beyond horizon ትብሎ ነገር ኣሎ። ሕጂ ኪንዮ እቲ ከልኪልካ ዘሎ ኣድማስ ድዩ ገለ ድዩ ኪንዮ ትርኢ ተኾንካ ትኸዶ ዘለካ ትፈልጥ ኣለካ። ኣብ ቅድሚኻ ዘሎ ጥራሕ ትርኢ ተኾንካ ግን በአን ጥራሕ ኢኻ ትርኢ ዘለካ። ሕጂ ኣብታ የዋህነት ማለት እዩ። ሕጂ እቲ ዝፀንሐ ኣብ ትግራይ ከምዝን ከምዝን ቢልድናት ተሰሪሑ ኣሎ ሽዑ ወያነ ብስልጣን ከለዉ ማለት እዩ። ወያነ ከዓ ኣብ ኢትዮጵያ ዲሞክራሲ ዝብል ኣተሓዛ ኣትዮም ኣለዉ። ኩሉ ሰብ ከዓ ድላይ ይዛረብ ኣሎ። ሃገራት ከዓ ብዙሓት እውን ይሕግዝኦም ኣለዋ። ኣብ ርእሲኡ ገበርትን ሓደግትን ኮይኖም ኣለዉ። ብሕልፊ ብሕልፊ እዛ ጥርዚ ናይዚኣ 2006 እያ ጆርጆ። 2006 ንምንታይ እያ? ወያነ ንሶማልያ ወሪሮም መንግስቲ ቀይሮም መፅዮም። ሕጂ ረጂም ቸንጅ ክገብሩ ዝኽእሉ ሓያላት እንተ ደኣ ኣልዮም ወያነ እዮም። ስለዚ ምናዳ ድሕሪ 2006 ናይ ብሓቂ ሮል ሞደልስ ኮይኖም ተሰሚዖሞም ንብዙሓት ማለት እዩ። ነቲ ንመን እየ ዝብሎ ዘለኹ? ነቲ ኪንዮ እቲ ርኡይ ነገር ክርኢ ዘይደሊ ማለት እዩ። ሕጂ ብምንታይ ኢና ክንዕቅኖም እቶም ኪንኡ ክርእዩ ዘይደልዩ ንብሎም? ኦኬ፣ እዚ ካይዳ እዚ ናይ ኢትዮጵያ ብዓሌት ፈላሊኻ ሃገር ምግዛእሲ ንሓዋሩስ ኣብ ምንታይ ክዓልብ እዩ ኢልካ ኣብ 2006 ክሓስቡን ድልየትን ክእለትን ዘለዎም ኣይነበሩን። ንሳቶም ዝርእይዋ፣ ኣብ ዓድና ዲክቴተር ኣሎ፣ ክእለ ኣለዎ፣ ጅለል ክኣልየልና ድኽእል ከዓ ታንክታት ወያነ ሒዝካ ኣስመራ ምስ ኣተኻ እዩ። ታንክታት ወያነ ከዓ ኣብ መቃድሾ ኣትየን። ስለዚ ድሕሪ መቃድሾ፣ እዚ እኮ ድሕሪ ኣራት ኪሎ ዶ ገለመለ ዝበሃል፣ ድሕሪ መቃድሾ ኣስመራ እዩ ዝበሃል እዩ ነይሩ። ሕጂ እዚኦም እዮም ክገብሩ ዝኽእሉ። ኣብ ርእሲኡ እቲ ከመዛዝን ዘይክእሉ ነበሩ። ኣብቲ ሽዑ እዋን እቲ ን2006 ዘኽኣሎም ንወያነ ከይዶም ኣብ መቃድሾ መንግስቲ ክቕይሩ እውን ኣብ 2001 ተፈጠረ 9/11 ወይ ሰፕተምበር 11 ናይ ኣሜሪካ እዩ። ብድሕሪኡ እቲ ኣንጻር ግብረ ሽበራ ዝበሃል ውግእ፣ ዋር ኣጌንስት ቴሮሪዝም፣ ክንደይ ባጀት ንኢትዮጵያ ብሚሊታሪ ባጀት ክሕግዝዎም ክኢሉ፣ ኩነታት ጥዒሙ፣ እዚ ኩሉ ድፍኢት ገበርትን ሓደግትን ኮይኖም እምበኣር ናይ ቀርኒ ኣፍሪቃ ገበርትን ሓደግትን ንሕና ኢና፣ ሎም መዓልቲ ሶማልያ ከምዚ ጌርና ክንዕርያ ኢና፣ ጽባሕ ከኣ ንኤርትራ ከምዚ ክንገብራ ኢና ድብል ኣኽኢልዎም ማለት እዩ። ሕጂ ሲ እቲ ካበይ ይመጽኡ? እቲ ሮል ማደሎም ሲ ንምንታይ እዮም? ትግራይ ክርክርካ እቲ የዋህነት እየ መጀመርያ ድገልጾ ዘለኹ፣ እቲ ኪንኡ ደይ ምርኣይ። ድሓር ኣብቲ ናይ ባህላዊ ወራር ምስ መጸኻ ከኣ፣ እዋ ደይ ካብ መጀመርያስ ንሕና ተጋሩ ኢና ድብል ምስ መጸ ከኣ፣ በዚ ናይ ኣግኣዝያን ድዩ፣ በዚ ናይ ብዙሕ ናይ ንሰላም ዶ ገለ ዶ እንዳበልካ ኣብ ዝግበር ነገር ከኣ፣ ንሕና ተጋሩ ኢና ዘበሎም፣ እሶም ኤርትራውያን እዮም ከም ኣይኮኑን ክብልዎም ደልዮም ዘለዉ። እሶም እኮ ከማና ኤርትራውያን እዮም ኣይኮኑን ዝብልዎም ተጋሩ። ንሕና እኮ ተጋሩ ኢና እኮ፣ ከምዚ ዓይነት ብልጫታት ኣለዎም። ስለዚ ንሳቶም ምስ ዓለም ዝሰርሑ ኣለዉ፣ ምስ ኣሜሪካ ዝሰርሑ ኣለዉ፣ መንግስታት ግልብጡ ኣለዉ፣ ንኢትዮጵያ ሙሉእ ተቆጻጺሮማ፣ ዲሞክራሲ፣ ኮንስቲቱሽን ገለ ኣለዎም። ሕጂ ነዚ ኪንዮ እዚ ደይ ምርኣይ ማለት እዩ። ኪንዮ ትርኢ ተኾንካ ግን ኮንስኮንስ ኢኻ ትርኢ። ሕጂ እቲ ሞደል ስኒ እንታይ ክትከውን ነይርዋ? ናይ ኤርትራ መገዲ ድዩ ከም ሮል ሞደል ክኸውን ነይርዎ? ናይ ትግራይ መገዲ እንተልካ፣ ሕጂ ፋስት ፎርወርድ ጌርካ መወዳእታስ ከምዛ ዝበልካያ ሊብያ መወዳእታ ሊብያ እንተ ደኣ ኮይና፣ የመን መወዳእታ የመን እንተ ደኣ ኮይና፣ ኢትዮጵያ ከዓ መወዳእታ ኢትዮጵያ፣ ትግራይ ከዓ መወዳእታ ትግራይ ትኾነሉ መገድታት ከዓ ርኢና ማለት እዩ። ሕጂ ጥልቕ ኢልካ ምስ ከድካ ከይተረድኦ እቲ ብኽፍኣት ድገብር ባዕሉ እንድዩ። ምክንያቱ ናይ ትግራይ ትግርኛ ኣጀንዳ ኣለዎ፣ ናይ ዓባይ ትግራይ ኣጀንዳ ኣለዎ፣ ወይ ከዓ ገሊኦም ተጋሩ ኤርትራውያን መሲሎም ድገብሩ፣ እሱ ናይ ክፍኣት ነገር ኣብ ቦትኡ ኣሎ እንድዩ። ናይቲ የዋህ ኢና ንዛረብ ዘለና ማለት እዩ። ከይተረድኦም ዋላ ከምዚ ናተይ ናይ ኣተሓሳስባ ዝሓስቡ ከይተረፉ ኣብ መንጎ ዘረባታት ኣንውሕ ደኣ ከየብላ እታ ኣርእስቲ እምበር፣ ገለ ገለ ካብዞም መራሕቲ ናይ ወያነ ጠቕስ እሞ ኣቦይ ስብሓት ይብሉ። I always interrupt them. Hey፣ ኣቦይ መስፍን ሓጎስ ኢልካ ደይትፈልጥ? ኣቦይ ኢሳያስ ኢልካ ደይትፈልጥ? Why is ኣቦይ? ግን ሳይኮሎጂካሊ እንተ ደኣ ኣቲካ በብቁሩብ ኣብ ርእስኻ ትሰዓር ነው። እዚ ጸኒሑ ማለት እዩ። ሕጂ እታ ነበረት ንኤርትራ ክትዕርያ ግደፎ ዶ ንኣፍሪቃ፣ ንቐርኒ ኣፍሪቃ፣ ንኢትዮጵያ፣ ንገለ፣ ንኤርትራ ክትዕርያ ሮል ማደልካ መን እዩ? ኤርትራ፣ ህዝባዊ ግንባር፣ ሻዕብያ። እዚ ኸዓ ሻዕብያ ዝበሃል ካብ ወፃኢ ዝመፀ ሓይሊ ዘይኮነ፣ ካብ ማህፀን ኤርትራውያን፣ ካብ ብርኪ ኤርትራውነት ዝወፀ ትካል እዩ። ናይ ኩልና ዝኾነ፣ እዚ ኩሉ ህዝቢ ኤርትራ ናተይ ኢሉ መምፅእ ናፅነት ገይሩ ዝሰርሖ ውድብ ስለ ዝኾነ ማለት እዩ። እዚ ካይዳ እዚ ከዓ ፋይናሊ ደሓን እስከ ሕጂ እኳ ቀሊል ኮይኑ ዘሎ ንክንዛረበሉ፣ እዞም ኩሎም ኣብቲ ከባቢና ዘለዉ ሃደሽደሽ ክብሉ ከለዉ፣ ተረጋገት ሃገር ፈጢሩ ኮሪዑ ናይ ዜጋታት ሃገር ኣብ ክንዲ ናይ ዓሌት ሃገር ብዜግነትካ ብኤርትራውነትካ ትኹርዓላ ሃገር ሰሪሑ ኣሎ። ፒሪየድ። ሕጂ ካብ ሎሚ ንኔው ክቐለልና ክኸውን፣ ሜይቢ እቲ ኣያ ኣቦ ገለ ዝበሃል ናብዞም ናትና ሺፍት ዝገብረሉ እዋን መፂና ንኸውን። ግን እታ ሱር መሰረታ ግን ነቲ ዘሎ ኩነታት ኪንኡ ክትርኢ ደይምኽኣል እዩ ፀኒሑ ማለት እዩ። ነቶም ኪንኡ ኣሎ ክንብል ዝፀናሕና ከዓ ኤሪትራ ፕሪቬልስ ዝበሃል በፂሑ መፂ ኣሎ። ስለዚ እቶም ኣብ ውሽጢ ዓዲ ዘለዉ ክብሉ ዝፀንሑን እቶም ኣብ ደገ ዘለና ክንፀንሕ ዝፀናሕናን፣ ኣብ ውሽጢ ዓዲ ክብል ከለኹ ኣብቲ ናይ ምድጋፍን ናይ ኣብ ሓደ ዝፀንሐን ኤርትራውያን ማለት እዩ፣ እቶም ዝተረፍና ዘላግበልና ግዜ መፅዩ። ሕጂ ፋይናሊ እቶም ብክፍኣት ድዮም ብፍልጠት ምሕፃር ድዮም ኣብ ካልእ ዝፀንሑ ከዓ ተሳዒሮም ማለት እዩ። ብሓፂሩ ግዜ መሊስዎ ተወዲኣ ሕጂ። ኣብኣ ከለኻ ከማን እቲ ኣነ ዘርከብኩሉ እቲ ዝነበረ ምቅላስ ገለ ኣብ 2011፣ 12፣ 13 ዝነበረ ኣብቲ ቅድሚት ኮይኑ ዝዛረብ ዝነበረ፣ ሓሳባት ዘመንጩ፣ ክፅሕፍ ዝኽእል፣ ኣስተውዒሉ ከንብብ ዝኽእል ገለ እዩ ነይሩ። And then at some point ኩሉ እቲ ትምህርቲ ዘለዎ ዓቕሚ ዘለዎ እንታይ ክበሃል ጀሚሩ? ምሁራት ናይ ምሁራት ዘይኮነላ ሃገር፣ ምሁራት ክሰርሑላ ዘይክእሉ ዘይተዓደላ ሃገር። And this was a strategy። ስለምንታይ ምሁራት ኪኖቱ ዘሎ፣ let's say for example ኣብ ኤርትራ ሬጂም ቸንጅ እንድሕሪ ኮይኑ፣ ድሕሪ ሬጂም እንታይ ክንከውን ኢና ዝብል ሓሳብ የለን ኣብቲ ደንበ ተቃውሞ። So መንግስቲ ምስ ተኣለየ what's gonna happen? And this is a strategy ነቲ ሬጂም ቸንጅ ዝገብር ዝነበረ that there will not be a plan። ኣነ ክሓስቦ ከለኹ every time እታ ኮንክሉዥን ናበይ ተብፅሓኒ? እዚ ኩሉ ዝግበር ዝነበረ ሬጂም ቸንጅ ኣብ ካልኦት ዓለማት there is a replacement for regime። ነቲ ሬጂም ክኣልዩ ከለዉ ሲስተማቲካሊ ካልእ ባዕሎም ዘዳለውዎ መንግስቲ ገለ ኣሎ፣ at least ነቲ ሓጓፍ ናይ ስልጣን ክርከብ ዝኽእል። ኣብ ናይ ኤርትራ ኬዝ ግን ሬጂም ቸንጅ መንግስቲ ንእለዮ but there is no plan። ነቲ መንግስቲ ምስ ኣለኻዮ what's gonna happen? እንታይ ክኸውን እቲ ቦታ? And this is by design። ሃንደበት ዘጋጠመ ድኽመት ናይ ሰብ ስለ ዘሎ ኣይኮነን። እታ ናይ መወዳእታ ዘረባ ኩሉ ግዜ ነቲ መንግስቲ ፈንቅሎ ብምንታይ ክንትኮ? Who cares? ኣበይ ትርእዮ እዚ ሕጂ? እቲ ነቲ ተቃውሞ ዝእንግድ ዝነበረ ሃገር ሲስተማቲካሊ ነቲ ናይ ኤርትራ ቃልሲ ዝበሃል ኣብ ምብታን እዩ ዝሰርሕ ነይሩ። እዚ ከዓ እንታይ እዩ? እቲ ሬጂም ኢምፕሎድ ክገብር ወይ ካብ ዝተፈንጀረ ንዕኡ ክትክእ ዝኽእል ኤርትራዊ ከይህሉ፣ ኣብ ደገ እውን እንተኾነ ኦርጋናይዝ ክኸውን ከም ዘይብሉ። ስለዚ that's why እዚ ንኸዶ ዝነበርና ትሪኦ ምሁራት ዝእለዩሉ ዘርከበ ድማ ኣብ ቅድሚት ይመፅእ። And then he becomes popular፣ ፖለቲካ ይጅምር፣ ገለ ይኸይድ። Of course ፕላን ስለ ዘየለ፣ ራእይ ስለ ዘየለ፣ ስትራተጂ ስለ ዘየለ፣ ኢኮኖሚክ ፖሊሲ ስለ ዘየለ፣ what are you gonna do? ዲሞክራሲ ትብለኒ፣ ኦኬ፣ ከመይ ጌርካ ከተመሓድሮ እቲ ዓዲ? እንታይ ኢኻ ክትፈጥር? ዓባይ ሕቶ እያ እዚኣ። ፕላስ እንደገና ካዳኒ ኣነ ንዓኻ ክስዕበካ ከለኹ ይዝከረኒ፣ he's a banker፣ እንተወሓደሲ ፋይናንሻል ሴክተር ይርድኦ እዩ ሰብ እዚ። ፋይናንስ ዓንዲ ሕቆ ናይ ቁጠባ ስለ ዝኾነ if he knows this thing፣ ካልኣይ ከዓ ማርኬተር ማናጀር ተኮይኑ he knows ምስ ካልኦት ምስራሕ ከዓ። እዚኦም ኣብ ሳሕል ዝነበሩ እኮ ኣብ መርሕነት ዝገብርዎም እዞም ናይ ሰውራ ጀነሬሽን ኣብ ስልጣን ከውርድዎም ከለዉ ኩስቶ ገለ ክብሎ ከለዉ እኮ ኣብቲ መራሕ ሓይሊ ኮይኑ፣ መራሕ በጠሎኒ ኮይኑ፣ ሎጂስቲኩ፣ ኣፅዋሩ፣ ስትራተጂዩ ሞቢላይዝ ገይሩ ከንቀሳቐስ ስለ ዝኸኣለ then they know እዚ ሰብ እዚ ከመሓድር ይኽእል ኢሎም። ናይ ዞባ ድዮም ክገብርዎ፣ ናይ ሰራዊት ድዮም ክገብርዎ፣ ናይ ቁጠባ ድዮም ክገብርዎ፣ ናይ ዲፕሎማሲ ድዮም ክገብርዎ፣ ፈቲኖም ስለ ዝመፁ እዩ። ኣብ ህይወት ክልተ ዓይነት ትምህርቲ እዩ ዘሎ። ዩኒቨርሲቲ ከይድካ ትመሃሮ ኣሎ፣ ሰሪሕካ ትመሃሮ ድማ ኣሎ። ክልቲኡ ከዓ ቫሊድ እዩ ኣብ ህይወት። ክልቲኦም ውፅኢት ዘምፅኡ እዮም። ኩሉ ሰብ ሰርቲፊኬት ጥራይ ኣይኮነን፣ ገሊኡ ብስራሕ ብተመክሮ ኣብቲ ዝለዓለ ደረጃ ዝበፅሕ ኣሎ። ሕጂ ኣብዚ ደንበ ተቃውሞ ኣብዚ ቀረባ ዓመታት ክትሪኦ ከለካ ዝኾነ ይኹን ክረዲቢሊቲ ዘይብሉ፣ ዝኾነ ይኹን ኣስተዋፅኦ ዘይብሉ፣ ኣብ ህይወት ዝበፅሖ ዘይብሉ፣ ዋላ እውን ብተመክሮ በፂሐዮ ዝብሎ ዘይብሉ ፖለቲካዊ መራሒ ክኸውን ይፍትን። እንታይ ይኾን ሕጂ? እቶም ንዑ ዝስዕቡ ዘለዉ ካብኡ ዝሓምቁ እዮም። መብዛሕትኡ ግዜ ሰብ ካብኡ ንዝሓይሽ ክመርሕ ዝፍትን። በቲ ዝመርሕ ዘሎ ወይ ኣብ ቅድሚት ዘሎ ርኢኻ ገምጋም ናይቲ ሃገር ብኡ ኢኻ ትወስዶ። ተረዲኻኒ? ኢቭን ዋላ እቲ ቃልሲ ንሪኦ ዘለና ቃልሲ ዝበሃል ዋላ ከይተምሃረ ሞቢላይዝ ገይሩ ንኩሉ ኣማእኪሉ ን5 ዓመት ተዝኸይድ ነይሩ ተስፋ ምገበርካ። ሕጂ እንታይ ክብለካ ኢለ፣ ስለምንታይ ከምዚ ክኸውን ክኢሉ? እቲ ብፍላይ ካብ 2014 እናደኸመ ዝኸደ እቲ ምሁር ዝበሃል ገለመለ ገዲፍዎ፣ ሕጂ ድማ መብዛሕትኡ እቲ ምሁር ኣብ ጎኒ ሃገራውነት ተመሊሱ ኣሎ። ቢካዝ እቲ ዝኽየድ ዘሎ ምስ ረኣዮ ውፅኢት ከም ዘይብሉ ስለ ዝረኣየ። ንዓኻ እንታይ ተዓዚብካ ኣብዘን ዝሓለፈ ዓመታት? ናይ መወዳእታ ድሕሪኡ ናብ ቁጠባ ክምለስ እየ። ሶሪ፣ ናይ ፖለቲካ እውን ኣገዳስነት ስለ ዘለዎ። ናይ ብሓቂ ፅቡቅ ተዓዚብካ። ኢንፋክት እቲ ታይሚን እቲ 2009፣ 10፣ 11 ምዝ ኣራብ ስፕሪንግን ገለን ዝመፁ እውን ኣብ ዓድና እውን ለውጢ ኣድልየና እዩ። ስለዚ ኢንፋክት መብዛሕትኡ እቲ ኣብ ዌብሳይት ድዩ ኣብ ካልእ ድዩ ብእንግሊዝኛ እናፀሓፈ ናይ ትምህርቲ መንቋዕቋሕታ ዘለዎ ዝመርሖ ዓይነት እዩ ነይሩ። ንሱ እንዳኣለየ መብዛሕትኡ እቲ ዋላ ቅድሚ ሶሻል ሚድያ ምምፅኡ ድሓር ምስ መፀ ኣላዩ ነበረ ስኒ እቲ ምሁር ኣካል እዩ ክብል ትኽእል ኢኻ ማለት እዩ። ሕጂ መብዛሕትኡ ኣብ ሪፎርም ዘተኮረ እዩ ነይሩ። ገሊኡ ናይ ዓቕሊ ፅበት በቃ ከይድና ክንዋጋእ ኣለና ገለ ዋላ ነቲ ክንዋጋእ ኢና ዶ ገለ ድብል ናይ ምሁር ዓይነት ኣተሓትታ ኢኻ ትሓትት። በየን መዓስ እንታይ ጥቕሚ ስለ ዘለዎ እንታይ ሒዝካ ገለ ገለ ሽዑ ናይ ምሁር ተማሃረ ጥራሕ ዘይኮነስ ናይ ልቦና ዘለዎ ፀኒሑ ማለት እዩ። ደሓር ነዚ ተረድኦም እምበኣር ከምዚ ዝብሉ ዘለዉ ናይ ፅገና ዓይነት ኣተሓሳስባ ዘለዎም ክንድህሎም ኣለና ገለ ትብል ተኾንካ ፈልጥዋ እዮም እታ ሲስተም። እዚ ኩሉ ኣብተን ረፊጂ ካምፕስ እንዳምፃኻ ካብ ኤርትራ እንዳተጓሕጓሐት ኣብ ትግራይ ምስ ኣተወ በቲ ድፈላልይዎ ናይ ኣውራጃነት ድዩ ናይ ገለ ድዩ ናይ ፀቢብ ነገር ድዩ ንእሽተይ ፍልጠት ሒዝካ ከምዚ ኩሉ ትኽእሎ ምምፃእ ብጀካ ከምዚ ትብሎ ፀናሕካ ከዓ ነውድቆ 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 ንእለዮ ነዚ መንግስቲ ንገልብጦ ገለ ብድሕሪኡ ፕላን ዘይብልካ ከምኡ ኢሉ ህዱድ መሊኡ እዚ ኩሉ ከተማታት እዚ ኩሉ ኣውሮጳ ኣሜሪካ እንዳተጓሕጓሐ እቲ ረፊጂ ካምፕስ ናብዚ ክዘንብ ጀሚሩ ማለት እዩ። ብድሕሪኡ እዚ ዝረኣናዮ ኩሉ ቃልሲ ክኸውን እንተኮይኑ ንኢትዮጵያ ክኣቱ ኣለዎ ዝብል ኣተሓሳስባ እዩ ማለት እዩ። ካብዚኣ ከዓ ካብ ቁፅፅሮም ዝወፀ ከዓ ነገር ከዓ ነቲ ቃልሲ ወይ ፈንፊንካዮ ከም ትወፅእ ወይ ከዓ ከም ደይትዛረብ ንምግባር ዝፀንሐ እዩ ማለት እዩ። ሕጂ እዚ ሓይሊ እዚ ዝምህሮ ኣካል ሓይሊ ተፀጊዑ ፀኒሑ። ሕጂ ፋይናሊ እዚ ዝረኣናዮ ናይ ዋላ ሓንቲ ዓይኒ ይብለይ ስኒ ይብለይ እየ ድብሎ ብሓፂሩ። ንምሸቱ እኮ ዓይኒ ይብለይ ስኒ ይብለይ እንዳበሉ እኮ ዋላ ሓዊ ነእትወሎም ዋላ ሰብ ንቕተል ዋላ ገለ ዘምፅኦ ናቱ ጥርዚ ምስ በፅሐ እዩ ማለት እዩ። ሕጂ ፋይናሊ ናቱ ደቂሱ ከዓ ሕጂ ተራ ናይቲ ምሁር ኣካል ከዓ መፅእ ኣሎ። ፅቡቅ ኣለኻ። ነዚኣ ክገልፃ ክፍትን ከሎ ቅድሚ ሕጂ ንጥቀመላ ነበርኩ ሲ ብእንግሊሽ ትበሃል ኣላ፣ "Dogs like to chase cars, but they don't know what to do once they catch them." ኣኽላባት ንማካይን ጎዩ እሞ ምስ ሓዝዋ ግን ወይ ከልብስ ንማኪና ጎያ እሞ ምስ ሓዛ ግን መሰርከባስ እንታይ ክገብራ? ክነኽሳ ድዩ? ክዝውራ ድዩ? ክዕርያ ድዩ? ክዛወረላ ድዩ? ይፈልጥኒ። ሕጂ መብዛሕትኡ እቲ That's a very good point. ክግልበጥ ኣለዎ፣ ካብ ስር መሰረቱ ህዝባዊ ግንባር ክጠፍእ ኣለዎ ገለ ኤንድ ደድሕሪኡ ኸ ዝበሃል ሕቶ ኣላ። ክዝውራ ዲኻ? ትኽእላ ዲኻ? ሕጂ ነዚኣ ከም መዐቀኒ ኣብ ኩሉ ክነእትዋ ንኽእል ኢና። ዳንኤል ኣስመራ ከድካ ካልእ ፅርግያታት ተባሕጎጎ ርኢኻ ዶ? ኦኬ፣ ኤንድ መን እሞ ክዕርዮ? ዜርካ ዜርካ መንግስቲ ኤርትራ እንዲ ክዕርዮ። ስለዚ ብሓንሳ ኢና ዘለና ማለት እዩ። እዝን እዝን ዝጎደለ ናይ መንእሰያት ኣጣይስካ ስራሕ ክፍጠረሎም ኣለዎ። ኤንድ መን እሞ ክገብሮ? እቲ ክገብር ትኽእል። ሕጂ እታ ኪወርድ እታ ቀንዲ ቃል እንታይ ትኸውን ዘላ? ብቕዓት እያ ትኸውን ዘላ። ዋላ ዝገለፅካያ ንስኻ ናይ ትምህርቲ ዶ፣ ናይ ምእላይ ዶ፣ ናይ ምምራሕ ዶ፣ ናይ ምቕባል ዶ፣ ናይ ገለ ክትብል ከለካ ብቕዓት ዘለዎ ጥራሕ እዩ። ማኪና ዘይ ኣውቶቡስ ክዝውር ዘይክእል ሰብ ኣውቶቡስ ኣይዝውረልካን እዩ። ሓደ በይኑ ተኮይኑ እቲ ኣውቶቡስ ዝዝውረልካ ዘሎ ዋላ ሰኺሩ ተኮይኑ ኣውሪድካ ቡና ኣስቲኻ ኣደቂስካ ኣቃባጢርካ መፂኻ ክትገብሮ ኢኻ። ብኸማ ጥራሕ ኢኻ ትኸይድ። ምክንያቱ ዓለም ብብቕዓት እያ ትኸይድ። ማኪናኻ ተተሲራ እንዳ ቀምቃማ ኣይትወስዳን ኢኻ፣ እንዳ መካኒክ ኢኻ ትወስዳ። ክእለት፣ ተመክሮ፣ ብቕዓት ዘለዎ ማለት እዩ። ሕጂ ብሃገራዊ ደረጃ ክንሓስብ ከለና ከዓ ሃገር ሚኒስትሪ ፍትሒ ጥራሕ ኣይኮነትን። ሚኒስትሪ ጥዕና ኣለዋ፣ ሚኒስትሪ ትምህርቲ ኣለዋ፣ ናይ ትራንስፖርት ኣሎ፣ ናይ ፀጥታ ኣሎ፣ ናይ ምክልኻል ኣሎ። ናይዚ ኩሉ ምሕደራ ድገብር ክኢላታት ኣለዎ ማለት እዩ። ሕጂ ክኢላታት ከዓ ናይ ብሓቂ ክእለት ዘለዎ ብትምህርቲ ጥራሕ ዘይኮነ ብተመክሮ እዩ። ትምህርትን ተመክሮን ካልእ ንዓመታት ዘለዎም ከዓ ኣብቲ ዓድና ዘለዉ እዮም ማለት እዩ። ሕጂ ብብቕዓት በፂሕካ ነቲ ብዓዲ ዘሎ ምእንቲ ክመሓየሽ ምእንቲ ክፅብቐልካ ተደሊኻ ክትሕግዞ ጥራሕ ኢኻ ትኽእል ማለት እዩ። ተደይኮነ ኣፍሪስና ሽዑ ነርክበሉ ዝበሃል ነገር ኣይኮነን። ሮያ ነዞም ኣብ ሚድያ ንሪኦም ዘለና መብዛሕቶም ዩቱበርስ እዮም ወይ ከዓ ቅልቅልቅል ዝብሉ እዮም። እንድዒ ዋላ በርዝደይ ናይ ቆልዓ ከማነይ ኣሚንካ እዚኣ እስከ ኣሕልፉለይ ክትብሎም ትኽእል ዓቕምን ለዛን ክእለትን ዘለዎም ኣይኮነን ማለት እዩ። እቲ በትሪ ዋጣዊጡ ኣነ ለውጢ ናይ ብሓቂ እየ ደሊ፣ ካባኻ ንላዕሊ ዳንኤል ኣነ ፍትሒ ደሊ፣ ንህግደፍ ፀልኦ ንኢሳያስ ፀልኦ ገለ ኢሉ ዝፍክር ዘሎ ከምዚ ድጎይ ዘሎ ከልብን ማኪና ክሕዛ ኤንድ ድሕሪኡ ከ እንታይ ክትገብር ኢኻ? ድሕሪኡ ናይ መብዛሕቶም መልሲ እንታይ እዩ? ድሕሪኡ ዳ ኣለዉ እንዶ ካልኦት መን እዮም? ኤግዛክትሊ ተል ሚ። ስለዚ ዋላ እቲ ነዚ ደይምሕሳብ እውን ንነብሱ ናይ ዘይብቕዓት ምልክት እዩ ማለት እዩ። ኣብ ድኾነ ነገር ከዓ ድላይካ ነቲ ቀምቃማይ ፅልኣዮ ፅልኣዮ፣ ነቲ መካኒክ ፅልኣዮ ፅልኣዮ፣ ነቲ ዶክተር ፅልኣዮ ፅልኣዮ፣ ብፕሮፌሽናል ስለ ዝኾነ ኢኻ ትቐርቦም ዘለኻ ማለት እዩ። ሕጂ ኣብዛ እዋን እዚኣ ከም ትካል ብቕዓትን ክእለትን ናይ ስራሕ ባህልን ሃገራውነትን ዘለዎ ትካል ካብ ህዝባዊ ግንባር ንላዕሊ ኣለና ድዩ? የብልና። ህዝባዊ ግንባር ክብል ከለኹ ህግደፍ ማለት እዩ። ህዝባዊ ግንባር ዲሞክራሲ ምሳ ዳኒ ኣብኣ ከለኻ ክትውስኸላ ዋላ እውን እቲ መጥቃዕቲ ንሰራዊት፣ መጥቃዕቲ ንመንእሰይ፣ መጥቃዕቲ ኣብቲ ዓንዲ ሕቖ ንታሪክ፣ ታሪክ ህዝቢ ኤርትራ፣ ቃልሲ ህዝቢ ኤርትራ፣ ባንዴራ ኤርትራ፣ ኤቭሪቲንግ ክትሃርሞ ከለኻ እቲ ኤንድ ጎል እቲ ናይ መወዳእታ ዕላማ ከምዚ ንስኻ ትብሎ ዘለኻ እቲ ረጂም ምስ ተገበረ ናበይ እቲ ዕላማ ንኻልኦት ተዳልዎ ከም ዘለኻ በዚ ኢኻ ትፈልጥ። እንድሕር እቲ ሃገር ክትቅፅል እያ ኢልካ ትሓስባ ኮይንካ መጀመርያ ከቐፅለካ ዝኽእል ባእታታት ክትዕቅብ ክትክእል ኣለካ። Let's say ገዛ ክትገዝእ ትሓስብ እንተለኻ ወይ እውን ናይ ሓደ ጎረቤትካ መሬት ክትገዝኦ ወይ እውን ገለ ትደሊ እንተለኻ መጀመርያ ክትዕንዎ ዘይትደሊ ነገራት ኣሎ። ተረዲኻኒ? ፅባሕ ንጎ ንዓኻ ክፀንሓካ ምዃኑ ስለ ትፈልጥ እዚ ነገራት እዚ ክዕቀበለይ ኣለዎ ኢኻ ትብል። እንታይ ኢኻ ክትገብር ዘለካ? ስትራተጂ ናይ ፖለቲካ እንታይ እዩ ዝብል? ንፀላኢኻ ኣንእሶ እዩ ዝብል። ንፀላኢኻ ሲ ጎቦ ኣይትገብሮን ኢኻ። ናይ ብሓቂ መንግስቲ ምቕያር ነይሩ እንተዝኸውን እውን እኮ ፀቢብ ናብቲ መንግስቲ እምበር ንሰራዊት ሙሉእ ኣይትፀርፍን ኢኻ። Because at the end of the day ብዘይ ሰራዊት ሃገር ኣይትሃንፅን ኢኻ። ነቲ ህዝቢ ኣይትመቓቕሎን ኢኻ ወይ እውን ነቲ ፀላኢኻ ከውድቐካ ዝደልየሉ ጥበብ ንዑ ተጠቂምካ ኣብ ሃገርካ ኣይትጥቀመሉን ኢኻ። እቶም ነቲ ረጂም ቸንጅ ዝደልዩ ዝነበሩ መሓውራት ናይቲ ሃገር ክፈርስ ስለ ዝደልዮም ታሪክ ናይ ህዝቢ ኤርትራ ክፅረፍ ከም ዘለዎ፣ ቃልሲ ናይ ህዝቢ ኤርትራ ክድምሰስ ከም ዘለዎ፣ ባንዴራ ናይ ኤርትራ ክእለ ከም ዘለዎ። And these are exactly እቲ ሃገር ከተጥፍኣ ተደሊኻ ነዚአን ኢኻ ትኽተል። ስለዚ እቲ ተቃላሲ ወይ ኣብ ተቃውሞ ዝበሃል ነዘን ዘረባ ነዘን ጉዳያት እዚኣቶም ክእትውለን ዝጀመሩ ነዚ ክቕበሉ ዝኽእሉ ከመይ ዓይነት ሰባት እዮም? ተራ ሰብ ኣብ ኤርትራ ለውጢ ዝደሊ ዝነበረ ርእሲ ዘለዎ ታሪክ ናይ ሃገሩ ክኽሕድ ኣይደልን እዩ። ባንዴራ ናይ ሃገሩ ኣይጉሕፍን እዩ። ልኡላውነት ናይ ሃገሩ ኣብ ምልክት ሕቶ ኣይእቱን እዩ። ግዝኣታዊ ዶብ ናይ ሃገሩ ኣብ ምልክት ሕቶ ኣይእቱን እዩ። ምክንያቱ እዚኣ እያ እቲ ሃገርካ። ፖለቲካ ቀይርካ ነዚ ሃገር ከተመሓድር ተኮይንካ እቲ ሓሳብካ። But the problem ኣነ ዝረኣኽዎ ኣብ ገለገለ ሰባት ደይ መደይ ኢሎም እዮም ካ እንታይ ይብሉ፣ ዲፌክት ዘይኮነስ ፊቸር ይብልዎ። ኣብ ኣሜሪካ ፖለቲካ ናቶም ይጥቀምሎም እዮም። እቲ ሕማቕሲ ሕማቓት ስለ ዝኾኑ ዘይኮነስ ደይ መደይ ተባሂልካ ሕማቓት ኣብ ቅድሚት ከም ዝመፁ ከም ዝተገበረ ኮይኑ ይርዳኣና። ምክንያቱ ነቲ ሕቡእ ኣጀንዳ ዘሎ ነቲ ሃገር ከተፍርሳ እንተኮይንካ ሓደ ደይ ሓስብ ጥራይ ክቕበለካ ዝኽእል ነቲ ሓደገኛ መርዚ ማለት እዩ። ባንዴራ ናይ ሃገር ተደየለ you're not recognized። ታሪክ ናትካ እንተገዲፍካ ንህዝብኻ ሓደ ዝገብሮ የለን። ነቲ ባእታታት ፒላርስ ንብሎ መሰረት ናይ ሓደ ሃገር ንዑ እንድሕር ሃሪምካዮ ፅባሕ ንግሆ እቲ ሃገር ክኸውን ከም ዘይክእል ኢኻ ትገብሮ ዘለኻ። And that is exactly እቲ ኣብዚ ዝሓለፈ ንሪኦ ዝነበርና ህዝቢ እቲ ቃልሲ ንዑ እዩ ዝሃርም፣ እቲ ቃልሲ ዝበሃል ንዑ እዩ ዝመስል ነይሩ። That's why ድማ ምሁር ኣካል ረድዩ ኩሎም ዋላ ሕጂ እኮ ነቲ ዝግበር ዘሎ ክድግፎ ይፍትኑ እቶም ምሁራት ዝበሃሉ፣ ግን ምሉእ ብምሉእ ካ ኢምብሬስ ክገብሮ ኣይክእሉን እዮም፣ ምክንያቱ ሓደገኛ ምዃኑ ይፈልጡ ኣለዉ። ስለዚ anyway እታ ኣርእስቲ ክትከደና እያ። እንታይ ክብል ደልየ ኣለኹ ኣብዚኣ ከስምረላ ደልየ ኣለኹ። ምክንያቱ every time ትሓትት ከለካ እዚኣ ኩሉ ንብዙሕ ዓመታት ኣገዳሲ ዝነበረ ኣርእስታት ኢኻ ተልዕል ዘለካ እሞ ግን ሕፅር ኣቢልና ምእንቲ ከይትነውሓና እንታይ ክብል ደሊ፣ ለንቀነ ሓውና ናስር ዑመር ዓሊ ከማይ ኢሉ ትንክፍ ደበላ ፖስት ርእየኒ እሞ ናይ ብሓቂ እዚኣ ኢለ ነዛ ትብላ ዘለካ እንታይ ማለት እዩ? ሕጂ ኣብቲ ገሊኡ እቲ ተሪፉ ዘሎ ገሊኡ እቲ ምሁር ዋላ ንብሎ ኣካል ገለ ንገሌና ብሩህ እዩ፣ ፃዕዳን ፀሊምን እዩ። እዚ ንጥፍኣት መገዲ እዩ፣ by design ኢኻ። It's not a bug, it's a feature። ከምቲ ዝበልካዮ እዚ ሕማቕ ጎንት ወይ ከዓ ከምዚ ሳይድ ኢፌክት ገለ ኣይኮነን። ንሱ እዩ እቲ ዕላማ፣ ንሱ እዩ ንመፍረሲ ኢልካ ዘልዓልካዮ ነገራት እዩ። ሕጂ ነዚኣ ኣብቲ ፃዕዳን ፀሊምን ኣይኮነን ግረይ እዩ ኢሎም ኮንፊውዝ ዝገብሩ ነብሶም ኣሎ ማለት እዩ። ከነቕለሎም ንዖም ኢለ ሕጂ ብኸምኡ ከማን ናይ ናስር ፖስት ዘኪርያ እንታይ ትብል ብሓፂሩ እዛ ኩሉ ሰብ ዝፈልጣ ኣብ መፅሓፍ ቅዱስ ዘላ ንጉስ ሰሎሞን ሲ ካብቶም ለባማት መራሕቲ ገለ ዝበሃል ዋይዝ ኪንግ እዩ ዝበሃል ማለት እዩ። ሕጂ እተን ክልተ ኣዴታት ተባኢሰን መፅአንኦ። እታ ሓንቲ ደቂሳ ከላ ነቲ ወዳ ስለ ዝቐተለቶ ደቂሳ ከላ ስለ ኩነት ናይታ ሓንቲ ጓል ናይታ ሓንቲ ሰበይቲ ወዳ እዚ ናተይ ኢላ ማለት እዩ። ክልቲአን ናይታ ናይ ብሓቂ ኣደ ከዓ እዋ እዚ ወደይ እዩ፣ እሳ ከዓ ኖኖ እዚኣ ኢላ ክትሰርቃ ፈቲና ማለት እዩ። ድሓር ናብ ንጉስ ሰሎሞን ከይደን እሞ ኣነ ኢለን እዚ ናተይ እዩ ናተይ ኢለን ክበኣሳ ጀሚረን ማለት እዩ። ሽዑ ንጉስ ሰሎሞን ከምቲ መፅሓፍ ቅዱስ ዝብሎ ዘሎ ማለት እዩ። እዚ ናይ ሃይማኖት ሰበኻ ኣይኮነን፣ ፅቡቅ ኤግዛምፕል እዩ። ሴፍ ኣውፅኡ ነዚ ቆልዓ እሞ ብክልተ እሞ ክመትሮ ፈፍርቂ ከም ትወስዶ ኢልወን ማለት እዩ። ሕጂ እታ ወዳ ድሞታ እሞ ማዕረ ንኹን እምበር ናተይ ጠፊኡ ኣሎ ናትካ ጥፋእ ዝበለት ሕራይ ቁረፅ ኢላቶ። እታ ናይ ብሓቂ ኣደ ግን ሓላይ ስለ ዝኾነ ትኸስሮ ነገር ስለ ዘለዋ ኖኖ ካብ ንዓይ ካብ ነዚ ቆልዓ ዝፀፍእ ሲ ንዓ ሃባ ዋላ ይኹነላ ኢላ። ሕጂ ከምዚ ክመፅእ ከሎ መን እያ ሓላይ ትፈልጥ ኢኻ ማለት እዩ። መን እያ ኣደሲ እዚኣ ባዕላ መሊሳታ ማለት እዩ። ኣብዚ ከዓ ንኤርትራ ከዓ መን እያ ሓላይ ፈሊጥና ኣለና። እታ ባዕላ ትቆረፅ ኣነ ድላይ የርከብ ደኣ እምበር ድብል ንጥፍኣት ተበገሰ ተሓሳስባ ርኢና ኢና። ድሕሪ ሎሚ ድዕሾ ነገር የለን። ፋይናሊ ግን እዚ ክትዕ ድዩ ባእሲ ድዩ ዋላ ገለ ዝፀንሐ ምዕራፉ ተወዲኡ እዩ። ሓደ ኣካል ፕሪቬል ገይሩ እዩ፣ ሓደ ኣካል ስዒሩ እዩ። እዚ ሓቂ ምናልባት ብግርህነት ከሎ ወይ ብጉልባብ ዲሞክራስን ካልእን ደበለ ብዙሕ ዝመጠጠና ነገር ነይሩ እዩ። እዚ ግን ሕጂ ተወዲኡ እዩ። ዳን። ኢንፋክት ድላዮም ክቕፅሉ ይኽእሉ እዮም በቲ ዝፈጠርዎ ናይ ቅድሚ ሕጂ ሽጣራታት። እዚ ምዕራፍ እዚ ግን ሕጂ ተወዲኡ እዩ። እቲ ሃገራዊ ብኩሉ መገዲ ተራኺቡ እዩ። እቲ ዝመፅእ ለውጢ እውን ኣብ ውሽጢ ዓድና እዩ ዝኸውን ዘሎ። ኣብ ደገ ኮንካ ዝግበር ብዙሕ ትርጉም ዝህልዎ ነገር ኣይኮነን። ድሕሪ ሕጂ ሓድሽ ምዕራፍ ኣቲና ክንብል ከለና ናይ ብሓቂ ሓድሽ ምዕራፍ ኣቲና ኣለና ማለት እዩ። እሞ ኣንውሕ ኣቢለልካ ከይከውን። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ኣረንቴልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራዛ ስዒርካዮም ዲኻ ብውሽጥን ብደገን ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝን ከመንበሳ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ።